ሎማዓንቲ ድማ ኣብዚ ማሕበራዊ ሚድያ ብጣዕሚ ኣነጋጋሪ ኮይኑ ዘሎ ማለት እዩ። ኣዲስ ኣበባ ናይ ኦሮሞ ዋና ከተማ ልክትኾን ተወሲኑ እኒኤ ልብል ዜና እኒኤና ማለት እዩ። እዚ እውን ላባኹም ከብል እየ። ለረጅም ጊዜ ሲያከራክር የነበረው የአዲስ አበባ ጉዳይ ላይ መግባባት ላይ ተደርሷል። የተደረሰውም ስምምነት አዲስ አበባ የፌዴራል እንዲሁም የኦሮሚያ ክልል ጋራ መቀመጫ እንድትሆን 500 ተመካካሪዎች ያሉበት አንድ ቡድን መግባባቱን መናኸሪያ ሬዲዮ ዘግቧል። ካብዚ ብምቕፃል ድማ ኣብ ናይ ሓፍትና ዘውዲ ሃፍቱ ቅትለት ማለት እዩ ዝተዋሃበ ሓድሽ መግለፂ እኒኦ። እሱ ድማ ላባኹም ከብል እየ። ተጠርጠርቲ ወይ እቶም ነፃ ዝተባህሉ ተኸሰስቲ ዝነበሩ ኣብ ዓዲ ኣለዉ ዶ የለዉ ሓበሬታ የለን። ካብዚ ብምቕፃል ድማ ኣትሌት ጉዳፍ ጸጋይ ማለት እዩ ብሰላም ተገላጊላ ወዳ ሓፊቓ እኒኣ። እዚ እውን ላባኹም ከብል እየ። ደስ ዝበሉ ብስራት፣ ኣትሌት ጉዳፍ ጸጋይ ወዳ ሓቒፋ። ሓንቲ ሓፍትና ድማ ብግዲ ጓል 22 ዓመት እየ ትብለና ኣላ። እዚ እውን ላባኹም ከብል እየ። ኣነ ክንደይ ዕድመ ኣነ ትፈልጡ? ክንደይ ዕድመ ትፈልጡ ኣሕዋተይ? ክንደይ ዕድመ ኣነ? 22 ይበሉ ኣሕዋተይ። 22 ዝሓለፈ ነሓሰ 22 እየ ገይረ። ሕጂ 23 ንኸይድ ኣለኹ። እዚኣቶምን ካልኦቶምን እናረኣና ብሓደ ክንጸንሕ ኢና። ነዚ ቻናል እዚ ሓደሽቲ ዝኾንኩም ግን ላይክ፣ ሼር፣ ሳብስክራይብ ላገበርኩም ቤተሰብ ኩኑ ክብለኩም ይፈቲ። እስካብ መወዳእታ ምድላው ብሓደ ንጽናሕ። ለረጅም ጊዜ ሲያከራክር የነበረው የአዲስ አበባ ጉዳይ ላይ መግባባት ላይ ተደርሷል። የተደረሰውም ስምምነት አዲስ አበባ የፌዴራል እንዲሁም የኦሮሚያ ክልል ጋራ መቀመጫ እንድትሆን 500 ተመካካሪዎች ያሉበት አንድ ቡድን መግባባቱን መናኸሪያ ሬዲዮ ዘግቧል። ቡድኑ የልዩ ጥቅም ዝርዝር ጉዳዮችን በቀጣይ ውይይት ይደረግባቸዋል የተባለ ሲሆን፣ ስለዚህ ጉዳይ ምን ሀሳብ አላችሁ? ሀሳብ አስተያየታችሁን ኮሜንት ላይ ግለጹልን። የአዲስ አበባ ጉዳይ ውሳኔ አግኝቷል ተብሏል። የሀገራዊ ምክክር ኮሚሽን 4000 ተወካዮችን በማውጣጣት በኮንቬንሽን ሴንተር ሲያከናውን የነበረው ውይይት ወደ መጨረሻው ምዕራፍ እየደረሰ ነው ተብሏል። በስምንት አጀንዳዎች ውስጥ ተወስኖ በዝርዝር በተቀመጡ ንዑስ አጀንዳዎች አማካኝነት ሲከናወን ከነበሩት ውይይቶች አንደኛውና ወሳኙ የነበረው የአዲስ አበባ ጉዳይ ነው። ከአዲስ አበባም ባሻገር የድሬዳዋ ጉዳይ ግዝፍ የነሳ መከራከሪያ ሆኖ መቆየቱ ታውቋል። በመሆኑም ዛሬ 500 ተሳታፊዎች የተሳተፉበትና ከስምምነት የደረሱበት የአዲስ አበባ ጉዳይ እልባት ማግኘቱ ነው የተነገረው። በዚህም መሰረት አዲስ አበባ የኦሮሚያና የፌዴራል መንግስቱ መቀመጫ ትሁን የሚለው ሐሳብ ግዝፍ ነስቶ የበላይነት አግኝቷል ተብሏል። መናኸሪያ ሬዲዮ አገኘሁት ባለው መረጃ መሰረት አዲስ አበባ የኦሮሚያ ክልል ዋና መቀመጫ እንደዚሁም ደግሞ የፌዴራል መንግስቱ ዋና መቀመጫ ስለመሆኗ መረጃዎች አግኝቻለሁ ብሏል። አሁንም ድረስ እልባት ያላገኘውና በርካታ ወገኖችን የሚያነጋግረው ወይም እያነጋገረ የሚገኘው የአዲስ አበባ ጉዳይ በዚህ አይነት መልኩ ውሳኔ ማግኘቱ ምን አንድምታ አለው፣ ምን አይነት ምላሾችን ያመጣል የሚለው በቀጣይ የምንመለከተው ይሆናል። ከዚህ ጋር በተያያዘ መናኸሪያ ሬዲዮ ግን ሌላኛው ዋና አጨቃጫቂው እስካሁን እልባት ያላገኘው የድሬዳዋን ጉዳይ በተመለከተ ምንም ያለው መረጃ የለም። በመጨረሻ አዲስ አበባ የፌዴራልና የኦሮሚያ ክልል መቀመጫ እንድትሆን ተመካካሪዎች ውሳኔ ላይ መድረሳቸውን ግን ይፋ አድርጓል። እሺ እሞ ከምዚ ዝሰማዕኩሞ ማለት እዩ ኣዲስ ኣበባ ናብ ፌደራልና ናብ ኦሮሞ ዋና ከተማ ልክትኾን ኣብ ስምምዕነት ተበፂሑ እኒኦ እዩ። ኣብ ቀረባ ግዜ ድማ ይፋ ሃም ልኾን ተስፋ ንገብር ማለት እዩ። ብዛዕባ እዚ ሓድሽ ነገር ተልዩ ድማ ላባኹም ከብል እየ። ንቐፅላ ካሊእ ቪድዮና። ተጠርጠርቲ ወይ እቶም ነፃ ዝተባህሉ ተኸሰስቲ ዝነበሩ ኣብ ዓዲ ኣለዉ ዶ የለዉ ሓበሬታ የለን። ሰላም፣ ከመይ እኒኢኻትኩም? ኣብ ጉዳይ ዘውዱ ሃብቱ ተታሒዙ ሓደ መግለፂ ብቤት ፅሕፈት ዓቀብቲ ሕጊ ከተማ መቐለ ተዋሂቡ ኣሎ። ኣብቲ መግለፂ እዚ ከም ዝተጠቐሰ ብጣዕሚ ትኹረት ዝስሕብ ነገር ኮይኑ ለግነኽዎ ኣነ ተኸሰስቲ እኒ በዓል ያሬድ ገብረስላሴን ካልኣዩን ኣብ ከተማ መቐለ ይሃልዉ ይሃልዉ ምንም ዓይነት ሓበሬታ የብልናን፣ ንፈልጦ ነገር የብልናን ዝብል ሂቦም ኣለዉ። ብተወሳኺ ድማ ብማእኸላይ ቤት ፍርዲ ዞባ ከተማ መቐለ ዝተውሃበ ውሳነ ድማ ከም ዘይቕበሎ እውን ይገሊፁ ዘሎ ሓደ ፅቡቕ መግለፂ እዩ እዚ። ይኹን ደኣ እምበር ዋላ ይግባይ እውን ሓቲተ እየ ይብል ኣሎ ቤት ፅሕፈት ዓቀብቲ ሕጊ ከተማ መቐለ። ይኹን ደኣ እምበር እቲ ይግባይ እዚ እቶም ተኸሰስቲ ዝነበሩ ግለሰባት ምህላዮም ዘይምህላዮም ምንም ዓይነት ኣፍልጦ ተዘይሃልይዎም እቲ ክሲ ናብ መን እዩ ደኣ ክኽሰስ፣ መን እዩ ኣብቲ ይግባይ ክቐርብ ዝኽእል ዝብል ዓብዪ ለጠራጥር፣ ከምኡ ድማ ትኹረት ዝስሕብ ነገር ኮይኑ ረኺበዮ እኒኦ ኣነ ከም ግለይ። ሶ ከዚ እውን ኩልና ድምፂ ንኹን፣ ካልኣይ ንክረአ ፃውዒትና ንግበር። እዚ ጉዳይ ከምዚ ዝሰማዕኩሞ እዩ። ናጋ ድማ ኣባና እዩ ብምባል ፍትሒ ልዘውዱ፣ ፍትሒ ልዘውዱ ላልና ድምፂ ንኹና ክብል እየ ልፈቱ ማለት እዩ። ንቐፅላ ካሊእ ቪድዮና። ደስ ዝበሉ ብስራት፣ ኣትሌት ጉዳፍ ጸጋይ ወዳ ሓቒፋ። ውርይቲ ኣትሌት ጉዳፍ ጸጋይን በዓል ቤታን ኣሰልጣንያን ሕሉፍ ይሕደጎን ብዕለተ ቅድስት ኣርሴማ ሎሚ 6 ነሓሰ ቀዳማይ ወዶም ብሰላም ተቐቢሎም። ኣትሌት ሕሉፍ ይሕደጎ ንበዓልቲ ቤቱን ኣትሌቱን ጉዳፍ ጸጋይ ኣብ ሜዳ ጉያ ንዓወትን ክብረ ወሰንን ኣብ ዝገበረቶ ጉዕዞ ኣብ ጎና ደው ኢሉ ከም ዝነበረ ብምግላጽ፣ ሎሚ ድማ ብጽንዓት ሓሊፋ ነቲ ዝዓበየን ዝደመቐን ኣክሊል ሓድነት ከም ዝደፈት ብዓብዪ ሓጎስ ገሊጹ እዩ። ኣብ ኩሉ ጉዕዞኦም ኣብ ጎኖም ንዝነበሩ ብጸሎት ንዘይተፈለይዎም ፍቕርን ሰናይ ትምኒትን ንዝለገሱሎም ፈተውቶምን ደገፍቶምን ድማ ሰናይን ልባዊ ምስጋንኡ ኣቕሪቡ እዩ። እንኳዕ ብሰላም ተገላገልኺ ዋዕሮና፣ ፈጣሪ ነቲ ሓድሽ ውሉድኩም ብጥዕናን ነዊሕ ዕድመን ፍቕርን በረከትን የዕብየልኩም። ልጉዳፍ ጸጋይ እንኳዕ ብሰላም ተገላገልኺ ላልና ማለት እዩ። ኸዚ ለኣኹም ለብሎ ድማ ኣስታት 7000 ዝኾኑ ኣብ ስዑድ ዓረብ ነበሩ ስደተኛታት ማለት እዩ ላብ ዓዶም ኣትዮም ይበሃሉ። ብጣዕሚ ደስ ዝብል እዩ። እዛ ቪድዮ እስቲ ርኢና ንመለስ። ናብ ሃገሮም ተመሊሶም። ትማሊ 5 ነሓሰ 2018 ዓመተ ምህረት ኣብ ስዑድ ዓረብ ኣብ ኣጸጋሚ ኩነታት ዝነበሩ 1708 ኢትዮጵያውያን ናብ ሃገሮም ተመሊሶም ክብል FBC ትግርኛ ጸብጺቡ። እቶም ተመለስቲ 773 ደቂ ተባዕትዮ እንትኾን፣ 677 ደቂ ኣንስትዮ ከምኡ እውን 76 ሰገናት እንትኾኑ፣ ኣብ መንጎ እዚኣቶም 163 ዕድሚኦም ትሕቲ 18 ዓመት ዝኾኑ ህፃውንቲ ይርከብዎም ክብል ሓቢሩ እዩ። ካልኦት ኣሕዋትና እውን እዚ ዕድል ክረኽቡ ፈጣሪ ይሓግዞም። ዋ፣ ስምዒ እንዶ፣ ንስኽሲ ኣነ ጽብቕ ክዳን ከም ዝትኽደኒ፣ ዋ፣ ትብሉንሲ፣ ከመይ ኢለ ክኽደን ደሊኹም? እዚ ደኣ እሞ ነተን ደቂ 13፣ 17፣ ነተን ደቂ 20 ገለ ግበርለ እምበር ዝኽእል። ዋ፣ ኣነ ክንደይ ዶ ዓመተይ? ዋ፣ ኣነ ክንደይ ዶ ዓመተይ? ኣበይ ወሊድኩምኒ? ዋ፣ እዞም ህዝቢ። ዋ፣ በሎ፣ ኣነ ክትፈልጡ ዘለኩም፣ እቲ ሓቀኛ ዕድመይ ክነግረኩም ደሊኹም ሓቀይ? ክነግረኩም ሓቀይ ደሊኹም? ኣይትፈልጡን ኢኹም። ከምዚ ክትክደኒ። ዋ! እዚ ክትክደኒ ንስኺ። እዚ ደኣ እሞ ግደፍለን። እዚ ሲ ነተን ተኣሽሙ ግደፍለን ትብሉኒ። ኣነ ክንደይ ዕድመ ኣነ ትፈልጡ? ክንደይ ዕድመ ትፈልጡ? ክንደይ ዕድመ ኣነ? 22 ይበሉ ሓወይ። 22 ዝሓለፈ ነሓሰ 22 እየ ገይረ። ሕጂ 23 ንኸይድ ኣለኹ። ዕድመይ ጥዕና ተይብና እኮ ለይንሰምዖ ነገር የብልናይ። ብግድሲ ጓል 22 ተለይኮንኮ። ይግበረልኽን ማማ ዶ ንብልሲ ቤቢ ንብለክን። ዝሮ ዝሮ ይግበረልኽን ኢና ንክንብል ንፈቲ። እዋይ መናእሰይ ዶ ንረኽቦ ደይብልና። እምበኣርከስ ተኸታተልትና፣ ኣብ ሃገረ ኬንያ ደቂ ኣንስትዮ ንደቂ ተባዕትዮ እናደፈራ ስለ ዝርከባ፣ ብዛ ኣቢሉ ደቂ ተባዕትዮ እውን ኣብ ሰላማዊ ሰልፊ ይርከቡ። ዝርዝር መብራህርሂ ንኽህቡና ናብ ሪፖርተር ሃይላይ ከሕልፋ። ኣታ ብኻ ኼናዊ ኮይነ። ጽቡቕ ኸ መዓዝ ይመጽእ ኮይኑ ናብዛ ዓዲ? ኣይ፣ ንሶም ከ ስቕ ኢሎም ግድም ዘይብሉ ካብ ዝድፈሩ። ውጽሊ ውጽሊ ሱሰኛታት፣ ኪዱ ናብተን ኬንያኹም። መሓመድ ጎራሕ፣ ነጊረኮ፣ እዚ ከምዚታት ቀንጠብጠብ ግደፎ። እንታይ ኬንያ ወዲ ኬንያ? ብሪ ኣልቦ ልሳን፣ ብሪ ጽሪቲ። ሓባር ከይትበሃል ቅድም እያ ድዩ ናትካ ነገር? ሌባ፣ ሕዚ እንዶ ኬንያዊ ዶ ኮነ ትደይ ነበርካን? ስማዕታ ቅርዳድ፣ ኣነ ኣብ ቅድሚ ብሪ ከይዋርደካ ኢለ እምበር፣ ፈልጠኒ ኢኻ። ኣታ ሓጎሰይ፣ ሃበኒ ሻሸይ ክዕምሞ፣ ብሞያይ መጺኻኒ። ንዓ ሒዝኮ። እባ፣ ንዓ ሒዝኮ፣ ናይ ሰብኣይ ግጠም። ኣይ፣ ኪዱ ውጽለይ ደገኹም ተኣስሙ፣ ሰዲድለይ ዶ ቤርሀ? ኣይትናደድ እሞ፣ እዚ ገባርያን ሓዳግያን እዚ እዩ። መን? ንስኻ እባ፣ ኣነ እንታይ ገይረ? እሞ ብሪ፣ ኣነ ኣብዚኣ መቃብርተይ ትኹን፣ ሓቂ ክጸውየኪ፣ ፈትወኪ እየ፣ ምሳኺ ክነብር እደሊ። ኣነ ኸዓ ክወልደልኪ ይደሊ እየ። ታዳ ንዓኹም እያ ዶ እዚሓቶ? ንኺድ ከይናና። ንኺድ። ደምባው። ንሕና ተሓምሸሽና ኣላ። ዋይ ኬንያ። ኣበይ በጺሕና? ብኮት በጺሕና። ብኮት? እወ ብኮት። ኬንያ ከይኣተና ዕላማና ከይሳኻዕና ንድሕሪት የላ። ዋው፣ ኣነስ ናብ ብረይ ተመሊሰ ዕድለይ ምምካር ይሕሸኒ። ኣነስ ታ ኮይነ እየ ዘይምኩር። ንኸይድ እሞ። ንኸይድ፣ ንመለስ። ግን እዚ ብሪ ናፊቐያ። ኣሎ። ኣነ ተቐዳ። ብርዋይ፣ መንገዲ ነዊሕዎም ኮይኑ እምበይ ክኸዱ እዮም ሓሲቦም ነይሮም። ከይተቐበሉ እዮም። ተረኛ ቀጤ። ክልተ ተጋደልቲ ሓዳር ትገብር ተለው ትብል እያ። እሺ ንርኣያ እስቲ። ሓፍ በል። ምሳሕ ይቀረብ። ጭራሽ። ከም ዙር። ሓሙሽተ ስጉም ንቕድሚት ኽድ። ደው በል። ሳሕ ይምጻእ። ጭራሽ ምሳሕ፣ ቁርሲ፣ ድራር ገለሲ ብሃምዚ። እዚኣ ኣይተዋጽእ። በቃ ገጠር ግባ። ታማ ክግበር ከምኡ። ወይኔ ወደራ። እግዚኣብሔር ይመስገን። ሰፈር ዳሕና ኢና፣ ሰላም ኣለና በራዋይ። ኣይ፣ ሕዚ ደኣ ኾንኩ፣ እዚ ወድኻማ ምስ ጓል ኣግንየዮ። ከመይ እኒኤኻ፣ ደሓን ዲኻ ክብለካ ደኣ ኾንኩ፣ ምስ ጓላት እናግነኽዎስ ኣሕጺኹሞ ዲኹም ደኣ ኾንኩ ኢለ። ኣይ፣ ምስ ጓል እባ ኣግንየዮ፣ እዋ፣ ኣበይ? እወ፣ እወ፣ ሕዚማ ምስ ጓላት እናግነኽዎ ተግንዮ ድማ ነቐያየር እኮ ኢና ተጸጊምና፣ ከይሓምም ኢለ ኣነ እምበይ ኣይምልከተንን። ግን በቃ ወዮ ሓደራ ስለ ዝበልካና ንሰፈር ኣንስትማ ከይሓምም ኢለ እየ። ተግንዮ። እሺ፣ እሺ፣ እሺ። ኣይ፣ ግን ባዕለይ እኮ መወዳእኹልካ፣ ዝቕጻዕ ዋላ ተህልዩማ ቀጻጺዐ መበልክዎ ነይረ። ገዝኡ መትኽዎ ስትርትር መበልክዎ ነይረ። ቅርሺ መሳል ተትለቕ ኣብ ገዛ መበልክዎ ነይረ። እሺ፣ እሺ። ካ፣ እኪ፣ ካ፣ ኣግንዮ። ሄሎ በል። ሄሎ በል። ኣባ፣ ሚልካና እኮ እያ እዛ ንእሽቶ እዛ ጓል ሓትነና። ምሳ ዳ ኹም ትሪኣ ትምስሉ ኢላ። ጓል ሓትነ እማ ኣይኮነትን፣ ሸውዓተ ዘርኹም ይፈልጠኩም እየ። እሳ እማ ኣይኮነተይ። እሳ እማ እዛ ቀያሕ እንድያ። ኣይ፣ እሺ፣ ንባዕልኹ እየ፣ እሺ። ጓል ሓትነ ኸዓ እዚኣ ሓሻዊ። እንካ። ሄሎ። ሚልካና ዋላ ረኸባ ንባዕላ ምሳያኛ። እንደይ ስቕ ኢለ እኒኣ ትዛረብላ እምበ ወግዕ ስኢነ። ሄሎ፣ ኣበራዋይ። ጽንሕ እማ ኣበራዋይ፣ ምሳሕ ኣበይ ገዛ መጺኻ ምሳሕ ዝወደይ ተጫወት። ሒዝካያ ንዓ ኣበራዋይ። ኣነማ ወዮ ሓደራ ስለ ዝበልካና። ግን ርኢኻ ዶ ክንደይ ኢና ከም ንሕለ እዚ ቆልዓ? ርኢኻ ኢኻ፣ እወ። ንዓኻ ኣበይ? እሺ፣ እሺ፣ ኣበራዋይ። ኩሉ ዝጽገም ተልዩ ባዕለይ እኒኤኹ። እሺ። ዋይ፣ ዋይ፣ ናይ ሎማዓንቲ ውርደት። ውይ፣ ውይ። ሕሸት ካሊእ ለቨል ማለት እዩ። ሓበሻና ሕሸት እኮ ሃምዚኣ ኮይና። እንታይ ኢኻ ትብላ ኻታ? ናይ ሎማዓንቲ ቪድዮታተይ እዚኦም ይመስሉ። ካሊእ መዓልቲ ብካሊእ ቪድዮን ብካሊእ ዛዕባን እስካብ ንጋነ ኣብ ለለኹሞ ሰሰላም ንዓኹም።